سلام كما يكن يوم كعنا بيت أملاق بسلام متأخم كاب إجزابير أملاقنا كاب قويتنا مدحني يسوع كريستوس سجان سلام محرة فغرن يبزعلكم آمين لو معلتنا بقى الأملاك نحل فينا إجزابير عابنا جرجرنا لذا معلت زياء معلت وسيخو عبيتون ركب عبد مينا خازا معلت زياء هبنا لهم كبروا كله نعيخنا بودو بيسوع كريستوس كله نجار هبنا نحن خا زينا كله تنانا نعملاق نبو مالتي لو معلتي كالأملاق كنا مارينا أرستي بزعبا فقر أملاق مالتي how to understand نا إجزابير أملاق سي فقر خمي غيرنا هم نردا مالتي إجزابير معركن داي كم زفكرنا كاب كالأملاق كنا مارينا مو متعرف قدس انتاي زبل أملاق فقريو أملاكا زي لواوت أملاقي أبولي كيدان فقريو أب حدش كيدان كا فقريو تا فقرو خان عنا خاب من هبنا بود بيسوع كريستوس غيرو خا أبيتو أبزا محبرو هبنا له مالتي متحف قدس كننببينا أرستي بيم نيركوا ناي ميديا ميكياس معرف حدا ميلكياس مور داتا زلنا أبولي كيدان معرف حدا فقر خلتنا ننببينا أنا أفكركم يبل إجزابير مسخاتكم جنا بمنتهي إخاز أفكر كارنا تقولوا علىهم إجزابير كم زيبل إسا وحوياكم دا يكون مسنا يزون نياكم أفكر كويلو لمن لدك إسرائيل إجزابير فغرنيرو أبولي كيدان لدك إسرائيل أفكروهم أبا حدش كيدان كان أنا بود بيسوع كريستوس غيرون تا غيرنا عباي فغري يبنا مالتي كم يغيرو فكرنا واقع غفيلو نودو سريدو أملاخ سب كوينو خا أمسكال وعيلون عنا فكرنا مالتي سلازي كومون ناب ملغتي يوحنس معرف أربعة كاب شوعة تزلو أملاخ انت يزبل فغري سلازي أملاكا فغريو زي لاوت أملاخي سلازي أرستيلو معلتي كاب صحف كوغنن ببيمو هانت دغي بمجمرة إجزابير كندي زاكل كم زفكرنا مردا لنا بزقبا نردا لنا مالتي مغنياتو زفكرنا إجزابير انتايو بوش تفقر زولو مردا انت زي كيلنا بقمت وي بستف على ليم زعم سلا غيرنا كريستنا المتص نخلينا سلاز إجزابير كم زفكرنا بتخكل وي كابرغ زخونه مصحف قدس بمردا كنردا يغبانايو أبز لعل تغيسة يتصنعه زمالتي إجزابير كم يجيرو خمسة فكرنا كن مهارينا مالتي بتحدو ود زعمن زبالة كله نايزل عالمي وت من تخرج كبنبر كي تفسي إجزابير ود إنكو ود هيبو دايرنا نعنا كسعكن دزا فكرنا مالتي نعلم كبل كله متعف قدس أب عالم زلو نجار زي كونس تزفوت أرو كبر سب مالتي أنا واقع كفيل لنا مالتي إجزابير سلازد ما إجزابير أتي إنكو ودو أتي only يبون عنا أفكارنا مالتي بتعم زجرمينا إجزابير فخر مالتي كساب حج ذهبنا عقن زي بقولو مسفرت زي بقولو إجزابير أفكارنا مالتي إجزابير نقولاتنا أفكارنا كله بزجبرنا سناي نجر بزوات أنا جنزب بزخنا قدام بزخون زي كونس وي بسرح أنا سرح يكونن وي بزجبرنا نجر جبرلك زي كونس بقى أو هولس أفكيرنا مالتي إجزابير كم يجيرهم زفكرنا تي إجزابير زخونة ملك عن مسفرتن سلازلو إجزابير نتزخونه ملك عن مسفرتن زلوا فغري كبل كله متحف قدس بستفعل عليه ملك عز قلصنا إكزامبل زخونه سب يفتوكا ويفكرك قبل كله فغري عز قلص الكازلو مالتي حدا جزيم سبات مغنيات غيرهم يفكرك يفتوكا يبلغها مالتيهم وي سبيتو سباين سبيتو غفكره كله حدا عاركون بتصاي غفكره كله زفغري لنا نقولصو متحف قدس زبلوغن بستفعل يدي قانقاتات
ንፍቕሪ ይገልጾ ማለት እዩ ንኣብነት ኣብ ቤተ ክርስቲያን ነንሕድና ንፋቐር ዝኻ እንታይ ፍቕሪ ኣምላኽ ማለት እዩ እግዚኣብሔር ብመንፈሱ ገይሩ ኣብ ውሽጥና ዘፍሰሳ ፍቕሪ ጌርና ኩላትና ኻ ነንሕድና ንፋቐር ማለት እዩ ፍቕሪ ብቋንቋ ግሪክ ብዙሕ ኣብ 7 ዲ ገለ ዝገልጾ ስእልላ ተውፂኹምለይ ካባ ንመሃር ኢና መጽሓፍ ቅዱስካ 5 ዓይነት ፍቕሪ ኣብ ባይብልና ጽሒፍልና ኣሎ ማለት እዩ ኮንዲሽንን አንኮንዲሽን ዝኾነ ማለት እዩ ፕሪ ኮንዲሽን ዘለዎ ኣሎ አንኮንዲሽናል ካ ዝኾነ ፍቕሪ ናይ እግዚአብሔር ኣሎ ማለት እዩ ኣጋፕያዊ ወይ ከዓ ኣጋፒሞ ዝኾነ ፍቕሪ እዚን ግሪካውያን ዝገልጽዎን ዓይነት ፍቕሪ ማለት እዩ ኣጋፔ ፊልያ ሎዶስ ፊሎታ ፓርጋማ ኤሮስ ስቶሬጅ ማለት እዩ ካብዚን 4 ወይ 5 ኣብ መጽሓፍ ቅዱስና ተጻሒፍልና ኣሎ ማለት እዩ እዚን ካ ክንመሃረን ኢና መጀመርያ ማንያ ወይ ከዓ ማኒክ ላፍ ማለት እዩ እዚ ዓይነት እዚ ፍቕሪ ከምዚ ጽሉል ዝገብረካ ዓይነት ፍቕሪ ሎምሽ ከምዚ ጨርቅኻ ዘደርብየካ ጓል ብሰንክታ ጓልሲ ኣፍቂርዋስ ዓቢዱስ ጨርቁ ደርቢዩ ብፍቕራስ ተጣላቂ ዝብል ኣሎ ንኣብነት ኣብ መጽሓፍ ቅዱስናስ ወዲ ዳዊት ኣምኖን ዝበሃል ሰብ ኣሎ ምሽ ንመን ንሓፍቲ ሽሙሃብን ኣቢሰሎም ስንታ ኮይኑ ኣፍቂርዋ ሓፍቲያ ግን ክሳዕ ምግብ ዝዓብዮ ክሳዕ ዝዓብድ ክሳዕ ኩሉ ነገር ክሳዕ ዝጽለልሲ እንታይ ገይርዋ ኣፍቂርዋ እዚ ዓይነት ፍቕሪ ከምዚ ማሊ ክብሎ ኣባና ኣይውረድ ኢኻ ትብሎ ግን መጽሓፍ ቅዱስ ጽሒፍልና ማለት እዩ ተኻላይካ እዚ ኤሮስ ንብሎ ወይ ከዓ ሮማንቲክ ዝኾነ ፍቕሪ ጳውሎስ ኣብ ቀዳማይ ቆሮንቶስ ምዕራፍ 7 ጽሒፎ ግን ኣነ ይብል ኣለኹ ኢሉ ብዙሕ ሓድሽ ኪዳንና ብዙሕ ኣይገልጾን እዩ ኤሮስ ማለት ከምዚ ሴክሹዋል ላቭ ወይ ከዓ ሮማንቲክ ዝኾነ ፍቕሪ እዩ ተሳልሳይካ ፊልዮ ላቭ ማለት እዚ ናይ ክልተ ዓሩኽ ዝገልጽ ፍቕሪ እዩ ከምዚ ብራዘርሊ ፍሬንድሊ ከምዚ ኣነስ ምስ ክሩቤል ዘለና ዕርክነት ብጎይታ ኢየሱስ ክርስቶስ ዘለና ዕርክነት ከምዚ ፍሬንድሊ ብራዘር ዝኾነ ፍቕሪ ከለና ማለት እዩ ከምዚ one of the most common conversation around the use the word of the love is ብሎ ክልተ ሰባት ዝፋቐሮ ፍቕሪ እዩ ኣቦን ወዲ የፍቅሮ ኢሉ መልእኽቲ ዮሐንስ ቀዳማይ 5:20 ጽሒፍልና ኣሎ ወይ ከዓ ነዚ ፊልያ ንብሎ ነገርካ ናይ ክልተ ዕሩቕ ኣብ መጽሓፍ ቅዱስ ኣብ ብሉይ ኪዳን ቀዳማይ ሳሙኤል 18 ዳዊትን ዮናታንን ዝነበሮ ፍቕሪ ከመይ ነይሩ ዋጋ ብምኽፋል ዮናታን ዳዊት ከመይ ዋጋ ክፍለሉ ነይሩ ካብ ኣቡኡ ካብ ሳኦል እንዳተኻላኸለ ከም ዝገብረካ ከም ተጠንቀቕ እንዳበለስ ከም ነፍሱ ገይሩ የፍቅሮ ነይሩ ካብ ምስ ሞተስ ምሻሎ ክሓዝነሉ ኸሎስ ፍቕርኻስ ከምዚ ካብ ኣንስቲ ዝበልጽ ፍቕሪ ኢልዎ ዳዊት ኣንስቲ ፈልጥ እዩ ግን ካብኡ ዝተዓመ ፍቕሪ ግን ናይ ዮናታን ነይሩ ማለት ሕውነት ስለዚ እንታይ ይበሃል እዚ ፊልያ ይበሃል ማለት እዩ ራብዓይ ስቶሬጅ ላይክ someone the founders or family ከምዚ membership ዝኾነ ፍቕሪ ማለት እዩ ኣደን ወድን ኣደን ኣቦን ወይ ከዓ ከምዚ ናቹራል ዝኾነ ቦታ ደስ ዝብለካ ቦታ ምሻሎ ተፍቅሮ ወይ ትፎቶ ቦታ ከምኡ ዓይነት ስቶሬጅ ይበሃል እዚ ዓይነት እዩ ተሓምሻይ ግን ናይ መወዳእታ ኣጋፔ ማለት እዩ ኣጋፔኻ ፍቕሪ ኣምላኽ ማለት እዩ እቲ ኮንዲሽናሊ ቅድሚ ክነግሮ ፀንሓና እቲ አንኮንዲሽናል ዝኾነ ፍቕሪ ግን እንታይ እዩ ኣጋፔ ዝኾነ ፍቕሪ ናይ መን ፍቕሪ ናይ እግዚአብሔር ከመይ ገይሩ ንዓና ኣፍቂርና ወዱ በጃሕ ክሳዕ ዝህብ ንሕና ከመይ ነርና ኣሕዛብ ነርና መጽሓፍ ቅዱስ ብዛዕባ ኣሕዛብ ብዙሕ ነገር ይዛረብ እዩ እስኻትኩም ከም ንብረት እዚ ዓለም እዚኣ ብሓለቃ ኣየር ስልጣን ትመላለሱ ነበርኩም ምውታት ብበደልኩም በአበሰኹም ከም ዝነበርኩም ኢሉ ጳውሎስ ሐዋርያ ኣሕዛብ ኮይኑ ክጽዋዕ ከሎስ ክኸይድ ከሎ ናብዚ ኣሕዛብ መሬት
أحزاب سي بقولوا أنتي قبر نيرهم حاتيات كم زنور حاتيات قبر نيرهم كم زي نمرأيو نخصهم عزخف حاتيات قبر نيرهم أنتي لو باولوس نحنا حاليتنا أيهودي كم توم أحزاب جن حاتيات نياتا تايكوننا نيلو أبي قالت يا معرف كل تعسر تحمش لكم عم بوه እግዚአብሔር ንዓና ከፍቅረና ከሎ ወዱ ሊኹ ኣብ መስቀል ኣፍቂርና ማለት እዩ ሓጢኣተኛታት ከለና መጽሐፍ ቅዱስ ዮሐንስ 3 ካብ 1:16 ዘሎ ንሪኢና እሞ ቀንዲ 16 ከንብባ እሞ أملاك بتحدو ود زامنه كله نايزل عالم هيوت من تخرج كبنبر كي تفن ود بجع كسع زهب كسع كندزين عالم أفكر أيلو إذا بقى بيم زغونه فرجيرون عالم كسع كندز أفكره يوحنا الثالثة كنا نبغى خلنا كم معرف حدينا نبغى كم معرف حد كسب إسران حد نزله نعاد نيكوديموس بحال حلقة ناي فريساوين زنبرة إزنوغرو زله كنوغرو كله هم جمرة أنت يزبلو زله كابتن فريساوين نيكوديموس موسى حلقة هيد نبرة نسو بليتي نبي يسوع متى ربي بجكاتي أملاك مسوز خونه سب نسخات جبرو زله خات أمراد كجبرو زخيل يلبنو مو نسخة ممركونكا كاب أملاك كم زمتها فلت على الله بقوله بني نيكوديموس نتايو حلقة ناي فريساوين ديرو فريساوين أما تحف قدسنا ترينهم كم زناي شعو زمن زنبرو أبولي كيدان كهاناتيوم استوابهم حق موسى صبوك يرم تفولتو عبتي حق موسى خا عبت حق ناتهم زخونة سرعات جبر عيت جبر كم زت حد سبت بالقلم ملا زبل حقتات زنبروهم يوم نيكوديموس حدا خبازاتهم يوم نايقوي ثايس كورسوس كله تأمراتو زجبرو زنبرو كله نجاري انداراي اندا سمعي متي ربي لو ممهري لو انت غيرو لحدا اصدي كله كاب سماي كم زمص انت غيرو فليتو مالتي ز كله تغبرو زلخاس بجكا كاب سماي زمصس مانم كغبرو يكلن يلو يسوس كن تايلو كاب لعل انت زي تولد منغست املاك ريا زخل كم زيلو بحق بلك الله يلو مليسلو كاب لعل مالت كالاي غزي ክትውለድ ኣለካ ማለት ወይ ካብ ቦርኔጌን ክትከውን ኣለካ እዚ ሁሉ ኣነ ዝገብሮ ዘለኹስ ክትፈልጥ ኢሎ ካብ ላዕሊ እንታይ ዘይተወለደት ቦርኔጌን ምዃኑ ሽዑ ኢየሱስ መሊሱ በሎ ብሓቂ ብለካ ኣለኹ ካብ ማይን መንፈስን ዘይተወልደ ካብ መንግስቲ ኣምላኽ ኮቶ ዝኣክል የልቦን ካብ ስጋ ተወልደ ስጋይ ካብ መንፈስ ተወልደ ከዓ መንፈስ ኢሉ እንታይ ዝብሎ ዘሎ ካብ ማይን መንፈስን ዘይተወልደስ ኣብ መንግስቲ ኣምላኽ ከኣቱ ዝኽእል የለን ማይ ብዙሕ ኣብ ሓድሽ ኪዳን ክትርጎም ከሎ ቃል ኣምላኽ እዩ መንፈስካ መንፈስ ኣምላኽ እዩ ማለት እዩ ብዛዕባ ማይን መንፈስን ኣብ መጽሓፍ ቅዱስና ብዛዕባ ማይ ክልተ ጥቕሲ ሓንቲ ካብ ብሉይ ኪዳን ሓንቲ ካብ ሓድሽ ኪዳን ብምንባብ ጥራሕ ክሓልፋ እየ ካብ ብሉይ ኪዳን ሕዝቅኤል 36 ኣውፂኹም ተንቢብኩም ዝበለፀ እዩ بزعبا ماي مالتي 36 صروي ماي كنصقلكم يوي مو كتصريهم كاب كل رخصت كاب كل تعوتاتن كتصريهم حدش لب دما كهبكم حدش منفس كحد كهدرلكم ناي امن لبي كاب سغاهم كوص ناي سغا لبون كهبكم يلو سلازي اتماي انتاي زغبر يصريكا وشتها غاي لوطو ناي امن لبها نايس سجال بخبر لكم يلو عب كانون قداماي بيتروس حدا إسران كلتن زلوها أو حدش كده نحن ببينا ثم بالله نبوينا قداماي بيتروس معرف حدا إسران كلتن بهيا ونزل عالم بزنبر كلام لا كاب زيت أفزرنبر كاب تفازري أيكونكمن كم بحدش تولدكم بحكي نحكي ناتعززكم جبزنا زي بالله فقرا حوات نفسكم أتصريو نتصول بي نحد حدكم بحكي تفاقروا تأتصريو زبل حج انتايو
تقال أملاخ مالتي جب قال أملاخ ندات صراخة نفسكم بنصنا لبي بحدش نحد حدنا نفخر الزنا مالتي كون دابله مس نيكوديموس ندا تزاربك سب 14 غيدو مالتي غويتنا يسوع كريستوس ناب وانجيل يوحنا 3 خملس كون دابله سب 14 غنبي بوزا من كل ناي زلالم هيوت من تخركب بر كيطفي كمت موسى عبرخا تمن سغله كومو دما ود سب كسقل يغبويو أملاخ بتحد ود زعمن كل ناي زلالم هيوت من تخركب بر كيطفي نود بجع كسع ذهب كسع كندزن على ما فكرايلو كويتا يسوع كريستوس እግዚአብሔር አቡ ካብ ሰማይ ክሰዶ ኸሎ ምንታ ሓጢያትና ምንታ አበሳና እንታይ ገይሩ ክሳዕ መስቀል በጃዕ ዝህብ ክሳዕ ዋጋ ዝኸፍል ማለት እዩ ኣብ ሙሴ ግዜስ ሙሴ እንታይ ገይሩ ደቂ እስራኤል ምእዛዝ ምስማ 50 ቤወስ እግዚአብሔር ተመን ሰዲዱ በተመን አንኪስዎም ስለዚ ሙሴ ኻንታ ኢሎ ኣብ ዝባላ ዝንታይ ግበር ኢሎ ተመን ስቀል ኢሎ ስለዚ እቲ ሰብ ተነኺሱ ዝመፀ ናፍቲ ባላ ናፍቲ ተመን ተነኸሰ ናው ድሕር ጠሚቱ እንታይ ይኸውን ይፍወስ ሓው ነይሩ ስለዚ ወዲ ሰብ ከዓ ኣብ መስቀል ምስተሰቀለ ምእንታ ምታበሳ ቡ በቲ ዝተሰቀለ በቲ ኣብ መስቀል ተሰርሐ ስራሕ ቡ ምሳኣመና እንታይ ንኸውን ንድሕን ናይ ዘላለም ህይወት ካን ረክብ ንኸይንጠፍእ እዚ ውሕስነት ዘለዎ ማለት እዩ ንኸይንጠፍእ ኣብቲ መስቀል ዝተዛረበ መስራሕ መዘምራን ከምኡ ብል ነይሮም ሰሪሕካዮ ስርሐ ኣብቲ መስቀል እንታይ ጌርካ ይኹሉ ፀኒሖም ዛዚምካዮ ኢሎም ስለዚ ኣብቲ መስቀል ተሰርሐ ስራሕ ብደሙ ብኢየሱስ ክርስቶስ ተሰርሐ ስራሕ ናብኡ ምስኣመና ናብኡ ምስጠመትና እንታይ ንኸውን ንፍወስ ንጥዒ ናይ ዘላለም ህይወት ካን ረክብ እዚ ኣንቢብና ያለና ክርስቶስ ከመይ ገይሩ ንዓና ኣፍቂርና ነፍሱ ክሳዕ ዝህብ ከምቲ ክርስቶስ ንማሕበሩ ዘፍቅራስ ንልሕድኩም ካ ተፋቐሩ ኢሉምሽ ክርስቶስ ከመይ ገይሩ ኣፍቂርዋ ዋጋ ብምኽፋል ነፍሱ ብምሃብ ገላትያ ምዕራፍ 1 ፍቕዲ 3 ዲገለ ክጅምር ከሎ ኣቦስ ብፍቓዱ ንወዱ እንታይ ገብሮ ብፍቓዱስ ከምዚ ክስውኦ ወይ ከዓ መስቀል ክውዕልስ ብፍቓዱ ኣቦ እንታይ ገይሩ ሂቡ ስለዚ ከምኡ እንዳበለ ገላትያ ምዕራፍ 1 ድያ ከንብባየ ምዕራፍ 1:3 ያ 4 ያዘላ እግዚአብሔር ኣቦና ከም ፍቓድ ኣቦና ኣምላኽ ካብዛ ሕጂ ዘላ እኪት ዓለም ምእንቲ ኸድሕደና ኢሉ ብስራሕ ኃጢአትና ነፍሱ ዝሃበ ጎይታና ኢየሱስ ክርስቶስ ጸጋን ሰላም ይኹን እንታይ ኢሉ ኣቦና ኣምላኽ ኢሉ ከምቲ ፍቓዱ ኣቦና ኣምላኽ ካብዛ ሕጂ ዘላ እኪት ዓለም ምእንቲ ኸድሕደና ኢሉ ሲ ነፍሱ ዝሃበ ጎይታ ማለት እዩ እዛ ዓለም እዚኣ ከመይ ነይራ ብኃጢአት ዝተጫማለቐት እያ ነይራ ስለዚ እግዚአብሔር ንወዱ ልኢኹ ንዓና እግዚአብሔር ብፍቓዱስ ንወዱ ልኢኹስ ካብዛ ዓለም ካብዛ ዝተጫማለቐት ዓለም ኣድሒንና ኣውፂና ማለት እዩ ክሳዕ ነፍሱ ዝህብ ስለዚ ንዕና ከመይ ዓይነት ህይወት ነይርና ማለት እዩ መጽሐፍ ቅዱስና ነግረና ከሎስ እግዚአብሔር ንወዱ ክሰድድ ከሎስ ኣብዚ ዓለም ዝረአየ ኩሉ ህዝቢ ኣብ ኃጢአት ወዲቑ ተጫማሊቑ ነይሩ ማለት እዩ ኩሉ ሓጢኡ እንታይ ኮይኑ ክብሪ ኣምላኽ ሲኢኑ ግን እግዚአብሔር ወዱ ክልእኻ ኣለዎ በጃዕ ክሳዕ ዝህብካ ብኡኻ ብፀጉኡኻ ኩሉ እንታይ ክጸድቕ ኣለዎ ማለት እዩ ስለዚ መጽሐፍ ቅዱስና ነግረና ከሎስ አይሁዳውያን ነቲ ዝተዋህቦም ሕጊ እንታይ ገብሩ ነይሮም ኃጢአት ከይገብሩ ሲቃለሱ ነይሮም ኃጢአቶም ከዓ ብሕቡእ ገብርዎ ነይሮም ክዝሙ ከብሉ ክሰርቁ ኩሉ ብሕቡእ ገብርዎ ነይሮም ኣሕዛብ ግን እንታይ ገብሩ ነይሮም አይሁዳውያን ንኸስዎም ነይሮም ድ ኃጢአቶም ኩሉስ ከምዚ ብቑሉዕ ምሻሎ ከምዚ ኣብዚ ሰዓት ዝኸውን ነይሩስ ከምዚ ኢልካ ተሓልፎ ዓይነት ኃጢአት ከምኡ ገብሩ ነይሮም ንሕና ከዓ ካብኦም ኣሕዛብ ኢና ነርና ግን እዚኦም ክልተ እዚኦም አይሁድን
صرئن ويكات أحزاب زبحال كله يحط ينيرو حدا كو حاتيات عينب حدا كو صادقان عينب صادق عينبرن ግን እግዚአብሔር ነዚ ሁሉ ንኽትዓራሪ ነዚ ዝነበረ ከልካሊ ቀጽሪ ናይ ኣሕዛብን ናይ ኣይሁድን ዝበሃል ሓደ ወዲ ክህሎ ከለዎ ክመውት ኣለዎ ኣብ መስቀል ክስዋ ኣለዎ ደሙ ከፍስ ስለ ዘለዎ ኣቦ ብፍቓዱኻ ንወዱሉ ኢኹም ማለት እዩ ኣምላኽ ሰብ ኮይኑ ናብ መሬት ወሪዱ ንሓና እንታይ ጌርና ድሕንና እንዳበለ ይኸይድ ንሕና ከመይ ነርና ማለት እዩ ብዙሕ መጽሓፍ ቅዱስና ኤፌሶን ሮሜሎ ቲቶስ ኣሎ ብዙሕ ኩሉ ይነግረናይ ከመይ ከም ዝነበርና ግን ቁርብ ጠቕሲ ክነግረይ ኤፌሶን ምዕራፍ 1 ምዕራፍ 2 ካብ 1 ክሳብ 7 ተወጻለ ኤፌሶን ምዕራፍ 1 ኤፌሶን ምዕራፍ 2 ካብ 1 ዘሎ ንሕና ማለት እዩ ንስኻትኩም ቀደም ከም ንብረት ዝዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቃ ስልጣን ኣየር ተመላለስኩም ብበደልኩምን ብኣበሳኹም ምውታ ዝነበርኩም ንዓኻትኩም ሕያዋን ገበረኩም ንሕና ኩላትና ከዓ ነቲ ናይ ስጋን ናይ ሓሳባትን ድሌትና ገበርና ቀደም ብትምኒት ስጋና ምሳታቶም ንነብር ነበርና ከምቶም ካልኦቱም ብባህሪን ደቂ ቁጣዓ ነበርና ኢሉ ግና ኸበት ብምሕረት ሃብታም ዝኾነ ኣምላኽ ምእንቲ እታ ባኣ ዘፍቀረና ዓባይ ፍቕሩ ንዓና ብበደልና ምውታት ከለናስ ምስ ክርስቶስ ሕያዋን ገበረና ብጸጋ ኢኹም ዝድሓንኩም ኢሉ ንሕና ቀደም እንታይ ነርና ደቂ ቁጣዓ ነርና ብበደልናን ብኣበሳናን ከም ምውት ማለት ዳን ዝወደ ዘይበቅዕ ዘይጠቅም ዝነበርና ኢና ግን በዚ ምውታት ብምንታይ ብኃጢአት ኢና ማንም ሰብ ካባናስ ኣብ ቤት ኣምላኽ ይዕበ ካብ ዓለማዊ ነገር ይምፃ ኩሉ ሰብ እንታይ ነይሩ ምውት ነይሩ ብኃጢአት ነይሩ ብክርስቶስ ምስ ኣመነ ግን እንታይ ኮይኑ ብውት ጸዲቑ ማለት እዩ ኩላትና ምውታት ደቂ ቁጣዓ ነርና ይብል ሮሜ 5 ካብ 6 ክሳብ 10 ዘለኻ ሃለፊ ኢልና ክንነብቦ እሞ ገና ድኹማት ከለና ክርስቶስ ብግዚኡ ምእንቲ ዓመት ሞተ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስልን እንድዒ ኣብ ክንዲ እቲ ጽቡቕ ዝገብረሉ ክመውት ዝደፍርስ ምናልባሽ ኣይምተሳነን ይኸውን ግና ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እሞ ኣምላኽታ ፍቕሩ ንዓና በዚያ የርእየና ኣሎ እምበኣርሲ ሕጂ ብደሙ ምጸደቕና ዳኣ ክንደይ ካብቲ ቁጣዓ ብኡ ኣዝና ዘይንድሕን ጸላቱ ከለና ምስ ኣምላኽ ብሞቱ ወዱ ተዓረቐና ካብ ተዓረቐና ዳኣ ክንደይ ብህይወት ኣዝና ዘይንድሕን ንሕና ንኣምላኽ እንታይ ነርና ጸላእቱ ብምንታይ ዳ ተዓሪቕና ብወዱ ከመይ ገይሩ ወዱ ኣብ መስቀል ሰቒሉ ኩሉ ግዜ ንሕና ናፍቲ መስቀል ክንጥምት ከለና ይርዳእና እዩ ኣቦ ንወዱ ክሰዶ ከሎ ጎይታ ኢየሱስ ክርስቶስ ኣብ መስቀሉ ተሰኪሙ ናብ ቀራንዮ ቦታ ክኸይድ ከሎስ እቲ ዝነበረ ሕመም እቲ ዝነበረ ቃንዛ ንዓና ይክርዳእና ኣለዎ ቅረጽዎ ኣብቲ ሰዓት እቲ ኔርና ተንኸውን ኔርና ቀዳሞት ሰቐልቲ ንሕና ምኾንና ኔርና ማለት እዩ ጎይታ ኢየሱስ ክርስቶስ ክስቀል ክኸይድ ከሎስ ቅድሚኡ እኳ ሆሳዕና ንኣርያም እንዳበሉ ሰገዱሉ ሰባት እዮም ንጽባሓይቱ ግን እንታይ ገይሮሞ ይሰቐል እንታይ ገይሩ ከምዚ ገይሩ ፈውስታ ገይሩ ተኣምራት ገይሩ ኣብ ዮሐንስ ክንሪኦ ከለናስ ኣብ ምዕራፍ 2ስ ወይኒ ተወዲዎምሲ ነቲ ማይ ናብ ምንታይ ቀይርዎ ናብ ወይኒ ተኣምራት ገይሩ እዞም ሰባት እዚኦም እዮም ይሰቐል ዝብሉ ነይሮም ፈሪሳውያን ክኸስዎ ከለዎም ዓርኮም እዩ ነይሩ ኒቆዲሞስ ዝበሃል በቃ ዕሽው ኢሉ ሰብኣይሲ ነዚ ሕጊ ምርዳእሲ ኢንዎስ እስኻ ረቢኻ ኢሉስ ከይድዎስ በቃ ቦርኒኤጌን ገይሩስ ምሂሩ ለዊጥዎ ምዕራፍ 2 ዓቕላ ፀበባ ሰበይቲ ነይር ምዕራፍ 4 ሳምራዊ ሰበይቲ ዓቕላ ፀቢብዋ ሓንሳብ ኣብ ዝከረን ይስገድ ብልዋ ሓንሳብ ኣብ ኢየሩሳሌም ይስገድ ብልዋ ኩሉ ምፀበባስ በቃ ምስ ሰብኡት መዋዓል ጀሚራ ማለት እዩ ሓጢአት ትገብር ነይራ እሱ ግን ኣብ ህይወታ ምስ መፀ እንታይ ገይርዋ ወንጌል ሰቢኹ ለዊጥዋ ምድሓን ካበይ ኢልዋ ካብ ኣምላኽ መንፈስ እዩ
እቲ ማይካ ዓኔት ኢሎ ማለት እዩ ወንጌል ምስ ሰበኻኻ ሰናብ ጎይታ ናብ እምነት መፅያ ብዙሓት ከዓ ሰቢኻ ማለት እዩ እዞም ዓይነት ሰባት እዮም ይሰቐል ኢሎም ሰቕልዎ ዘለዉ ንባርባን ፍትሓልና ባርባን ዝበሃል እንታይ ሰብኣይ ነይሩ ከምዚ ንዓብዪ ባእሲ ኣላዓይሉስ ሰብ ዘዋድእ ዘቃትል ዝነበረ ሰብኣይ እዩ ንዑ ነቲ ህይወት ናፊቖምሲ ንዑ ሰቐሎ ንዓና እዚ ፍትሓልና እዮም ዝብሉ ነይሮም እሱ ሓጢአተኛ ዓክንዲ ባርባን ኮይኑ ባርባን ስቀሎ መስቀል ጎይታ ኢየሱስ ክርስቶስ ተሰቒሉ ሓጢአትና ማለት እዩ እሱ እዞም ዓይነት ሰባት ኣብኡ ነርና ንኸውን በዓልና ምሰቐልና እሱ ጸላእቱ ከለና ዘብል ማለት እዩ ጎይታ ኢየሱስ ክርስቶስ ግን በዚ ገይሩ ተዓባይ ፍቕሩ ንዓና እንታይ ገይርና ኣሪና ማለት እዩ ዘኻ ኮንዲሽን ዘይብሉ ኣምላኻዊ ዝኾነ ፍቕሪ ማለት እዩ ኣምላኽ ፍቕሪ ትዘፍቅር ካብ ኣምላኽ ኩሉ ማለት እዩ ገና ኣብ ቲቶ 3:3 ዓያሹ ዘይእዙዛት ጉጉያት ንብዙሕ ፍትወት ስጋን ፍንፉናት ንሕድናኻ ንጻላእ ዝነበርና ሰባት እንዳበለ ይቕፅል ግን ጎይታ ኢየሱስ ክርስቶስ ካብዚ ኩሉ ሓጢአት ኣውፅዩ እንታይ ገይርና ንዓና ኣጽዲቕና ኣብ ቤቱ ከምዚ ገይርና ደው ኣቢልና ካህናት ይገይርና መንግስትን ካህናትን ክንኮኖ ኢሉ ኣብ ራ ዮሐንስ 1:5-6 ዘሎ ሲ ዘፍቅረና ዘሎ ኢሉ ካብ ሓጢአት እውን ብደሙ ዘንጽሐና ካህናትን መንግስትን ክንኮኖ እንታይ ገይርና ዝመደበና ዝገበረና ካህናት ጎይታ ኢየሱስ ክርስቶስ ሊቀ ካህናት ዝኾነ ንዓና ካህናት ይገይርና ኩላትና ሓጢአተኛታት ዝነበርና ኣነን ንስኻትኩምን ኣብ ሰዓት እዚ እንታይና ካህንን መንግስትን ኢና ካብ ምንታይ ሰልዓለ እዚ ስለ ዘፍቀረና እዩ ጸላእቱ ከለናስ ኣፍቂሩስ ዋው ንዑ ምስ ተቐበልናያስ ካህንን መንግስትን ገይርና እዚ ብምንታይ እዩ ብመስቀሉ ዝወዓለ ስራሕ ማለት እዩ ስለዚ ኣብ ካልእ እውን ኣብ ቀዳማይ ጴጥሮስ 2:9 ዘሎ ቀዳማይ ጴጥሮስ ንስኻትኩም ግና ደግነት እቲ ካብ ዘልማት ናብ ዘገርም ብርሃን ፀዋዕኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ንስኻትኩም ቀደም ህዝቢ ዘይነበርኩም ሕጂ ግና ህዝቢ ኣምላኽ ኢኹም ዘይተመሓርኩም ዝነበርኩም ሕጅና ምሑራት ኢኹም ቀደም ህዝቢ ኣምላኽ ኣይነበርና እንደቂ ቁጣዕ ኢና ነርና ኣሕዛብ ኢና ነርና ሕጂ ግን ሕሩይ ወለዶ ናይ መንግስቲ ካህናት ገይርና እግዚአብሔር ካብ ምንታይ ገይርና ካብ ፍቕሩ ዝተልዓለ እዩ ስለዚ ዘፍቀረና እቲ ዘፍቅረና ዘሎ ኣምላኽ ስለዚ ቀደም ህዝቢ ዘይነበረና ሕጂ ግን ህዝቢ ኣምላኽ ቦርን ኤጌን ምስ ኮንካ እንታይ ኢኻ ትኸውን ህዝቢ ኣምላኽ ውሉድ ኣምላኽ ኢኻ ትኸውን በረኸት ኣብርሃም ገይሩ ንዓና እንታይ ዝባረኸና ኣብርሃም ቀደም እንታይ ኢልዎ ኣሕዛብ ብስምካ እንታይ ኮኑ እዮም ክባረኹ እዩ ዝበሎ ኣብ ሓድሽ ኪዳንካ ንሕና ብምእማን እንታይ ኢና ኣብ በረኸት ኣብርሃም ተኻፈልና ወረስተ ኣምላኽ ኢና ማለት እዩ እግዚአብሔር ካብዚ ውፅኡ ካህንን መንግስትን ገይርና ህዝቢ ኣምላኽ ዝገበረና ቀደምሲ ህዝቢ ዘይነበርኩም ኢሎ ሕጂ ግን ህዝቢ ገይርና ማለት እዩ ቆሎሴ ምዕራፍ 1:12 ንሱ ካብ ስልጣን ጸልማት ዘውፃና ናብ መንግስቲ ፍቁር ወዱ እውን እንታይ ገበረና ኢሉ ኣእተወና ካብ ስልጣን ጸልማት ኣውፅኡ ናብ መንግስቲ ፍቁር ወዱ ኣእተወና እዚ እውን እግዚአብሔር ካብ ፍቅሩ ዝተልዓለ እዩ ብወዱ ብኡ ብምእማን ብኡ ናብ መስቀሉ ብምራይ በቲ ኣብ መስቀል ተሰርሐ ስራሕ ብኡ ብምእማን እንታይ ገይርና ካብ ጸልማት ኢና ወፂና ናብቲ መንግስቲ ናብ ፍቅሩኻ ናብኡ ኣእተወና ስለዚ እግዚአብሔር ዓባይ ፍቅሩ በዚ ዘርአየና ማለት እዩ ብኡ ምስ ንኣምን ሰብስ እንታይ ኢልዎ በቃ ካብ ብርሃን ጸልማት ፈተወ ኢሉ ብዙሓት ነዚ ብርሃን እዚ ዘይተቐበልዎ ኣለዉ ወንጌል ተሰቢኽሎም ዘይሰምዕዎ ኣለዉ እግዚአብሔር ግን እንታይ ገይርልና እዚ ብርሃን እዚ ድምፂ እዚ ቃል ኣምላኽ ናባና ምስ መፀ ንሕና ምስ ተቐበልናዮ ትማል ኣብ ጸልማት ኢና ነርና ኩላትና ኣነን ንስኻትኩምን ናብኡ ምስ መፃና ግን እንታይ ገይርና ናብ መንግስቲ ናብ ፍቅሩ ወዲእትና ናበይ መንግስተ ሰማያት ቆሎሴ ምዕራፍ
كلتا عسر سلستون كومبلي نبذلو عبسانا يغريلو بعبساكم بزي جزرة سجاكم موتي زنبركم نعقدكم ون مسوه ياوان جبركم يلو سلزي إجزابير تاجرنا هياوان جرنا كابت الماء توصيو ناب ودنا فكر ودنا من قصيتنا كدم دقيقة تعز نبرنا دخومات موتى زنبرنا بودو جيرن تهيبنا هياوان جرنا كديسنا مالتي عتياتنا ثاتنيرنا حجيكن تاينا قدسان بدمو استحت سبناينا إذا كله كافر استل عليه سلازي الرومي معرف شمونت إسران شمونت نسي كم بباية بجيرة فلتاعن كم بباية نتومنا أملاح زفكرو كم مهرو تتصوعنا كله نسنايم كم زدق فم نفلتينا نتوم كدم زفلتهم نسون بوزحات حواس بغرو من تكهو نمسلو ودهم مسلو قدم مدبهم نتوم قدم زمدبهم نعاتهم كاتصوعهم نتوم تصوعهم نعاتهم قدم نعاتهم اصدقهم نتوم زصدقهم نعاتهم انتي غبرهم يلو اخبرهم እግዚአብሔር አይን አኻትኩም ቀደም ይመድብና ማዓስ ቀድም ምስራት ዓለም ብመን በወዱ በኢየሱስ ክርስቶስ ገይሩ ስለዚህ ንዓኻ ነቶም ዝተመደብኩም ስን ንዓኹም እንታይ ገይሩኩም አጽደቀኩም መጀመሪያም ሰጽደቀከ እንታይ ዝገብረካ መጀመሪያም ጽዋዓካ ናበይ ጽዋዓካ ናብ ጽድቂ ንዓኻ ምሰጽደቀካ ናበይ ተጽዋዕካ ናብ ናይ ክብር ቦታ ብመን ጎይታ ኢየሱስ ክርስቶስ ስለዚህ ኩላትና ምስተጸዋዕና ናበይና ተጸዋዕና ናብ ጽድቂ ካብ ጽድቅኸ ናብ ክቡር ቦታ ናበይ ናይ እግዚአብሔር ክብሪ ናብዚና ተጸዋዕና ንሕና ኃጢአተኛታት ሓደ እኳ እንታይ አይነበረን ጻድቅ አይነበረን ብኡ በጎይታ ኢየሱስ ክርስቶስ ዝርከብ በጃዕ ግን እንታይ ገበረ ኢሉ ብጸጋዩ ዝድሓንኩም ስለዚህ ምጽዋዕና ንዓና አጽደቀና ምሰጽደቀና ናብ ናይ ክብር ቦታ ጸዋዕና እግዚአብሔር ካብ ፍቅሩ ዝተላዕለ እዩ መወዳእታ ጥቕሰይ ከንብቤ ሮሜ ምዕራፍ 8:35 ክሳብ 39 ዘሎ ካብ ፍቅሪ ክርስቶስ ዝፈለየና መን እዩ ከመይ ምእንታኻ ሙሉ መዓልቲ ንቕተላሉና ከም ኣባጊዕ ማሕረቱ ተቆጸርና ዝብል ጽሑፍ ዘሎ ጭንቀት ዶ ጸበባ ዶ ስደት ዶ ጥሜት ዶ عرقان دو فرح دو وي سيفي انتهي زبل زي عب كما باقي محارتو انتو غصرنا بقع كم زناب محارت تتخيل سي كومينا نيرنا قويتا يس كريستوس قمت حيا واي قواسام سمتس اقن انتا غيرنا كم بقع تباررتي كومون خير نيرنا قن قويتا يس كريستوس متسي تقواسانا سو نافت تقواسام ساعتنا قن تاخوينا نحنا سيف كوينا مالتي طفات باقي نيرنا ግን ጎይታ ኢየሱስ ክርስቶስ ምስመጸ ሴፍ ጌርና ማለት እዩ ስለዚህ ህያዋይ ጓሳ ዝብሎ ማለት እዩ ኮሙ ዝብል ጽሑፍ አለ ኢሉ ጭንቀት ዶ ጸበባ ስደት ዶ ጥሜት ዶ ዕርቃን ዶ ፍርሕ ዶ ወይ ሴፊ ሞት ከኖ ወይ ህይወት መላእክት ኾነ ወይ ገዘቲ ዘሎ ኮነ ወይ ዝመጽ ወይ ኃይልታት ልዕል ዝበለ ኩሉ ወይ ትሕት ዝበለ ካልእ ፍጥረቱን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ አምላክ ኮቶ ዝፈለየና ከም ዘይህሉ አርጊጸ ኣለኹሞ በዚ ኩሉ እቲ ዘፍቀረና አጸቢቕና እንታይ ንገብር ንስዕሪና ኢሉ ካብ ፍቕሪ ክርስቶስ ወላ ሓደ ዝፈለየና የለን ቢኮዝ ቀደም ጎይታ ኢየሱስ ክርስቶስ ተሓለቃ ጎሶት ከይተገልጸ ኸሎ ከም ዝተባረረ ኣባጊዕ ከም ዝዋና ዘይብለን ጡፋት ኣባጊዕ ኢና ነርና ጎይታ ኢየሱስ ክርስቶስ ምስ መጸግን ሕያዋይ ጓሳ ናው እንታይ ጌርና ሴፍ ጌርና ማለት እዩ እሱ ይጓሳና ማለት እዩ ሕጂ ካብኡሲ ወላ ሓደ ዝፈለየናስ የለን ሞት ኮነ ህይወት ኮነ ኢሉ ገዛእቲ ኩሉ እንዳበለ ኣብዚ ከም ቡፌ ኩሉ ቀሪቦ ኣሎ ካብዚ ግን እንታይ ዝገብረና የለን ዝፈለየና የለን ኢሉ አሜን ስለዚህ ካብዚ እንታይ ንመሃር ኩሉ ዓይነት ፍቕሪ ዘርዚርናዮ ማለት እዩ አምላኾ ፍቕሪ ግን ከምዚ ኣብ ተግባር ክነውዕሎ ከለና ንሕድሕድና ከምቲ አምላኽ ንማሕበሩ ዘፍቀራ ንሕና እውን ንሕድና ንፈቐር ኣለና ፍቕሪ ሕዋት ኣብ ማሕበሩ ሂቡ ይምሽ መጽሓፍ ቅዱስ ሮሜ 10:10 ነግረና እዩ ዮሐንስ
13 معرف حدا كساب 35 زلو كم تاع زفكركم سي نعن حدكم تفاقروا اندابلو غويتا يسوع كريستوس سي ابي يوحنس 13 اندابلو كنغروم كولوس نخموت نخسقل سومنات معلتات ينتريفنا ونيرن نت احليفو زهبو يهودا ناب موت حليفو ناب فريساوያን ناب روماوያን حليفو زهبو يهودا دن تحتيلو تعاطيقو እግሩ ሓጽበ ከሎት ነርኢለና ማለት እዩ እንታይ ኣዚዝና ጴጥሮስ ኣይተሓጽበኒ ሃምስ ወለስ ስኻትኩም ከም ዝግበር ኢልዎ ስለዚ ንሓድ ሕድና ክንፋቐር ከምቲ ክርስቶስ ንዓና ዘፍቀረና ብኡ ኣርኣያ ዝኾነና ከምኡ ጌርና ንሕድና ንፋቐር ኣምላኽ ፍቕሪ እዩ እቲ ዘየፍቅርካ ካብ ኣምላኽ ኣይኮነን እንዳበለ ነግረና እግዚኣብሔር ካብ ፍቕሩ ዝተላዓለስ ፍታው ህያብ ንመን ንማሕበሩ ሂብዋ ንገሊኦም ከምዚ ኢሉ ሂብዎ ሎ ስለዚ ፋንክሽን ወይ ካ ኩሉ ዓብዚ ክገብር ተኾይኑስ ነንሕድና መጀመርያ እንታይ ክንፋቐር ኣለና እምነት ተስፋ ሽዑኻ ፍቕሪ ኢሉ እምነት ኣለና ተስፋ ኣለና ፍቕርኻ ኣለና ስለዚ ሰለስተ እንድሕር ኣሎ ኣይፅንዕ ዓበይቲ ኣምላካት ውህበቱ እንታይ ይገብር ይሰርሕ ፋንክሽን ይገብር ማለት እዩ ዝፈረደሎም ምስኪኖት ማሕበር ቆሮንጦስ ኣለውስ ኩሉ እግዚአብሔር ሂብዎሚ እግዚአብሔር ገይሩሎሚ ኣሕዛብዮም ማሕበርዮም ኩሉ ሓጢያት ዝበሃል ዝገብሩ ዝነበሩ ህዝብዮም ብዙሕ ውህበትካ ሂብዎሚ ትዝሃበ ውህበት ናይ መንፈስ ቅዱስ ካፍታ ቤተ ክርስቲያን ረአ ነይሩ ግን ክገብርዎ ከሎ ብዘይ ስርዓት ብዘይ ኣግባብ ገብርዎ ነይሮም ዋይ ተበልካስ ፍቕሪ ስለ ዘይብሎም ኣብ ውሽጦም እዩ ቀዳማይ ቆሮንጦስ 13 ክፅሕፈልና ከሎስ ብዛዕባ ፍቕሪ ኩሉ እቲ ከምዚ ተዝህሉ ትንቢት ተዝህሉ ገለ ተዝህሉስ ፍቕሪ ተዘየለ ኮንቲ እዩ ዝብሎም ዘሎስ እቲ ፍቕሪ መን እዩ ኣምላኽ ተዘየለስ ኮንቲ እዩ ዝብሎም ዘሎ ስለዚ እምነት ተስፋ ፍቕሪ እንዳበለ ይነግሮም ማለት እዩ ስለዚ ጎይታ ኢየሱስ ክርስቶስ ናብዛ ምድሪ መፅኡ ኣምላኽ ሰብ ኮይኑ ምእንቲ ሓጢኣትና ምእንቲ ኣበሳና ሞይቱ እቲ ሓጢኣት ዓለም ዘርሕቅ ገንሸል ኣምላኽ ኢሎ ዮሐንስ ስለዚ ገንሸል ኣምላኽ ምእንታና እንታይ ኮይኑ ተሓሪድ እዩ ካብ ነገድ ካብ ቋንቋ ኸ እንታይ ኮይኑ ኣውፂና ካህንን መንግስትን ክንኮኖ ጌርና ስለዚ ናይ መወዳእታ ጥቕሰይ ከንብበ ናብ ዘሎ መደባት ክንሓልፍ ኢና ራእይ ዮሐንስ ምዕራፍ 5 9 ቶም ሽማግለታት ንሳቶም ከዓ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብታትን ኣሕዛብን ንኣምላኽ ዝኾውን ሰባት ዓዲካሉ ኢኻ ንኣምላኽና ዝኾነ መንግስትን ካህናትን ገበርካዮም ኣብ ምድሪ ድማ ክነግሱ እዮም ሞ ንስኻ ነቲ መጽሓፍ ነቲ ማሕተሙን ክትፈትሕ ብቑዕ ኢኻ እናበሉ ሓድሽ መዝሙር ዝዘመሩ ስለዚ ንእግዚአብሔር ኣምላኽና ኸ ሕጂ ብሰዓት ክንዝምረሉ ኢና መዘምራን ኣለኹም ዲኹም ትሕግሱኒ ዲኹም ስለዚ ጎይታ ኢየሱስ ክርስቶስ ገንሸል ኣምላክ ኮይኑ እንታይ ኮይኑ ተሓሪድ እዩ ብደሙ ኸ ንዓና ዓዲግናዩ ካህናትን መንግስትን ከ እንታይ ጌርና እዩ ስለዚ ክንዓጥነሉ ክንዝምረሉ ኸ ይግባአና እዩ ጎይታ ይባርኩም ስለ ሰማዕሙኒ
ኢየሱስ